መዓም በሎ መንፈስ ቅዱስ። ኣሃ። ዋላ። Which way? ክትምሕል ኢኻ። ብምንታይ ኢኻ፣ ብምንታይ ኢና ክንሕዘካ? እኮ ጠፊእና እምበር ኣነ ዋላ ክምሕል እየ። ስጋ ዲነ። ብዲነ ኢልካ ክትምሕል? ናይ ልበይ ስለ ዝኾነ፣ ትዕሬታ ቅድሚ ኩሉ ንዓ ስለ ዘቐድም። ክብልዕለይ፣ ክብልዕለይ። ይጀው ሰላም ዩቲብ፣ ዳሕና ዲኹም? ኣሚ ጸኒሕኩም? ቅዱስ እየ። ናሎማዕንቲ ቪድዮ ናለለ ንዓኹም ምሳኹም እዝናኒ ደስ ደስ ባሉ ቪድዮታት እኒአዎ። ሓደ ኮይና ሪያክት ንገብር ኢና። እስኪ ሓድሽ ቤተሰብ ኣለኹም ሳብስክራይብ ላገርኩም ፋሚሊ ምዃን ትኽእሉ ኢኹም። እዚ ቪድዮ ዝተመችኩም ላይክ ምግባር ከይርሳዕ። ንኽድ እስኪ ናብ ቪድዮና። ሕቶታት ጎደና፣ እሺ። ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። What the fuck? ኣይ፣ ኣውሮፓዊት ሃገር ለዋለቱስ ኤርትራ። ኤርትራ ኣብ ኣውሮፓ እንታይ ይምልከታ? ወይ፣ የምነካኒ። ኧረ፣ ኧረ፣ ዋዕቲ ሰብ። ንዕባ ዝኸርናፍ ባክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ኮማደረ። በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? እዞም ዝቁጸሩ በዓል ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ድምሱስ፣ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ንጸወታ ኢኻ። ቀይሕ ድብላዕ። ቀይሕ ድብላዕ። ኮሚደረ፣ ኧረ፣ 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 ኣደጋ ኣብ መንገዲ ትጥይቑ ሰባት እኮ በቃ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ። ኤርትራ ሲ ብክሊማት ወይ ድማ ብኩነታት ኣየር ሲ ኣብ ክንደይ ትኽፈል? መን መን ከ ይበሃላ? ኣየር ናይ ቤና ኤርትራ ኣለዋ። ኣታ ተኾይናታ እዚኣ። ኣየር ናይ ቤና ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ኣማርኛ ሃገር ውላዕ። ኩነታት ኣየር ይብላለስ፣ ኣየር ኤርትራ ኣለዋ ድዩ? ኩነታት የለክ ኣለኹ ምናምን። ኩናት? ሰብና ብልቡ የኾነ እኒ ኣሕዋት፣ ብልቡ የኾነ እኒ። ሳብ ካልእ ሓሳብ እያ እኒ፣ ሳብ ኣብ ኩናት ኣብ ምናምን እያ እኒ፣ ኣብ ካልእ ሓሳብ እያ እኒ። ናምዚ ዓይነት ሓሳብ ዝሓሰብኩም ይጥቶ እዩ። ዋ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ? ልብኺ መሊኡ ኢልኪ ከምኡ ኢልኪ ትዛረቢ ዘለኺ? ውሽማይ ጠኒሳ እንታይ ቃሕ ይብለኪ ኣሎ? ኣዝዝኒ ተበልክዋስ ናብ ሰበይትኻ ውሰደኒ ኢላትኒ። ዎ። ኧረ፣ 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 ኧረ። ናብ ሰበይትኻ ውሰደኒ። ክብልዐለይ፣ ክብልዐለይ። ክብልዐለይ፣ ክብልዐለይ። ጥራቑ። ሰምርዋይ፣ ብጣዕሚ እኮ ኣነ ዘፍቅረኪ። እንታይ ገይሩ ኢልኩ እዩ ዝገብራ ዚሮ? ምንም ጭላቕ እወ። ንወይ ኢለ እኮ እሱ ምስ ከደ ንዓኻ ልጽዋዕካ። ብጣዕሚ እኮ ኢለ ፍቅረካ ትፈልጥ ኢኻ ወደዚ? ኣውቸ። No, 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 no. ዋ፣ እንታይ እዩ እዚ? ናይዛ ጎረቤትና ሓዳስ እኮ እዩ፣ ቆልዓ ጽንሕለይ ኢላትኒ። ኣሃ፣ ናይ ጎረቤት ቆልዓ ድዩ? እንታይ እዩ ኸ እዚ? ኣቦይ። እምቢ፣ እምቢ፣ እምቢ። ኣንፊልካ፣ ኣይዞኻ፣ እሺ? እሺ። ታገብለታ? ኣብ ቅድሚ ሰበይትኻስ ከምዚ ዓይነት ጉዶም ጉዶም ዘይፍለጥ ቆልዑ ከምዚ ዝገብሩኻ ተለዉ ሕሰቡ ኣሕዋት። ስዕምኻያ? በል ንዓ፣ እታ እንተላልኻ ቀጥልኻ ገዛኻ ቤድዋ እዩ። በል ገዛኻ ኸድ። እኽሊ ትበላኻ ስኻ ኸድ። እቲ ድምፅኻ ፍለጥ። ኧረ ድፍረት። ኣነ ዓበይቲ ይመስል። ንኣኽሊ ይስዕመክ፣ እንታይ እቲ ልብስሩ ዘይ ይፎትያ እያ። ይፎትያ እያ ኣሕዋት። ይፎትያ እያ መገይሩ እያ ኾለይ። ጩላቕ ባይዘወይ፣ ኣ? ስሮ ገዛ ክጸፍዐኒ ዘይ? ከመይ ኢሉ ተልዓለ? ሰላም፣ ምስ መን ኢኹም? ምስ ቤቲ ጌች። እሺ ቤቲ፣ ሰብኣይኪ ሓሚሙስ መድሓኒቱ ምስ ዓርክኹም ድቃስ እዩ ምተባህልክስ እንታይ ትብሊ ነይርኪ? ዋላ ጋሕ እምበይ ጭራሽ ምስ ዓርከይ። ኖርማል እዩ፣ ኖርማል ሲስተር ዋ ተሓሚሙ ሓደ ሓደ ግዜ ምስ ዓርክኺ ተተባሂሉ ኖርማል። Seriously? ተሓሚሙ፣ ሕማም እኮ እዩ፣ ሕማም፣ ሕማም እዩ። ሕማም ካብ ሓሚምና፣ ሕክምና ካብ ክኾን ከይዱ ምስ ዓርክኺ ዝግበር ገይሩ ይድሕን። ዋ ብድሕሪ ኢኸ። ፎኻሕ በሊ ቃላሊ። እንታይ እዚ? ሕዚ ኸታይ ታምፅእ ሙጥሪ፣ ሕዚ ለ ሙጥሪ። ኣይ፣ ኣቲ ፅዩቕቲ፣ ዋ። ሙጥሪ፣ ኣብ ኮሜንት ኩልኽን ምፅሓፍ ቅንድነኽን ማለት እዩ። ስታይ ሃም ታምፅእ ክርእየክን ሙጥሪ። ብሕና ኖርማል እዩ። ታካቢ ድለኸ? ኾሽ ሕበበለ ስኸ ጓል ዘፋንድያ። ኮሜንታተር በቃ ሰብ ተዕብዱ እኒኹም። ኮሜንታተር ዘለኹም ሰባት ሰብ ተዕብዱ ኢኹም ሰባት በቃ። ዋይ፣ ሙጥሪ ሓመድ ብልዒ፣ ዋ። ሓንቲ ሰበይቲ እያ ናብ ሰብኣያ ደዊላ፣ "ኣበይ ዲኻ ኣለኻ?" ገለ ኢላቶ። "ምሽ ትማሊ ወክ እናገበርና ጽቡቕ ናይ ክሳድ ሰንሰል ወርቂ ዝረኣኽላ ገዛ ኣላ ምሽ?" ኢልዋ። "እወ ዓለመይ፣ እወ ህይወተይ" ኢላቶ። "ኣብዛ ጎና ኣላስ ጸጉሪ የቐምቀም ኣለኹ" እያ። ሓቆ። ዋ፣ ሓቆ። ከምዚ ኢልካ ገጽ ተሪነየካ እምበይ፣ ብሓደ ግዜ ላውዳ ወርቂ እቲ ተልካ ተግንያ ትስሕና። ዋ። ደሞ ቲክቶክ ላይ ግርም የሚለኝ ነገር በማርያም፣ በገብርኤል፣ በሚካኤል፣ በምናምን፣ በምናምን ይህንን ቪዲዮ አድርሱልኝ፣ ሸር አድርጉልኝ። ብራዘር፣ እኔ ከተመቸኝ ማለት ነው አይደለም ሸር ፖስትም ምለዋለሁ፣ ችግር የለም። በዛ ላይ ደግሞ ሸር የኾነይ ጋላሪ ውሽጢ ቀሚጠ ኣብዚ ናኖት መትሐዝነት ከቕምጦ እየ። ታይ በሉልኝ፣ ጥዑይ ተኾይኑ ኖርማል፣ ከም ንብሎ ታይ ጸገም ኣሎ ብራዘር መምህር ተኾይኑ። ታይ ኢለውልዎ ማለት እዩ። ሓቂ ሓፍታ፣ ሓፍትና ሓቃ መከራ እዮም ኣውሊዖማ። ባይዞ ሓቃ፣ በቃ ሸር ወሎ ብምናምን ብምናምን፣ እዚ ሸር ተይሮልካዮ እስኻ ሰይጣን ኢኻ ይብለካ። ዋ፣ እንታይ ማለት እዩ ኣሕዋት? ከምዚ ዓይነት ቪድዮ ዝሰርሑ ሰባት ሓደ ሓደ ዘለኹም ብግዲ ብግዲ ሰብ ይኾነ ይደሪ። ኦዲየንስ ብኻሊእ መንገዲ ትስሕቡ ትኽእሉ ኢኹም። ግን ብከምዚ ዓይነት ኦዲየንስ ምስሓብ ግን ምንም እንታይ ትርጉም እኒሄዎ? ብግዲ ኢሉ ዝርእዮ ኣሎ፣ ናብ ግዲ ዝርእዮ ነገር ምንም ትርጉም የብሉ። ንከምዚ ዓይነት ዝሰርሑ ሰባት በይዛኹም። ፋራ ማለት ድማ ክገልጸልካ በንጻሩ፣ ፋራ ከመይ ኢለ ከረድአካ መሲልካ? ፋራ ጨካን እዩ ኣሕዋት። ፋራ ጨካን እዩ ብሓፂሩ። ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል? ምስ መን እንታይ ተዕልል? ናይ ብሓቂ ምስ ኣቐሽትስ ናይ ዶና ኣዕሊሉ። ሕጂ ምሽ ኣሎ እንታይ ይበሃል? እንታይ ስነ ምግባር ዶ ይብሉ ሰብ ድማ ፋራ በሃል ማለት ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። ፋራ ትኽክለኛ እዩ ገሊፅዋ ባይዘ። ሕሾት ሕማቕ። ሃይ፣ እዚ ለቀርክዮ ሃፍታም ገለ መለልከ ኢለ። ቆርመድ በላኹም ሓዲግናልኩም ኢና ድኹነ ዝሓወየ። ዕድመ ዝጠወስኮ ወዲ ኣራራ። ኡይ፣ ዝሓፍተይ። ሕድሪ ክርድእኒ። ሕድሪ ክርድእኒ ዝሓፍተይ። ካብ ውርደት ክተድሕኒ ኣለኹ። ዓብዪ ውለት እያ ክትውዕል ኢልካ። ሓንቲ ግዜ፣ ሓንቲ ግዜ ዝሓፍተይ። ይኽድ፣ ይኽድ ጥራይ። ቅርታ ዝሓፍተይ፣ ለይኮን ኮይኑኒ እዩ። እዋ፣ ኣይሕመን፣ ኣይሕመን ቤትወ። በቃ፣ የቐንየለይ፣ እ? የቐንየለይ ዝሓፍተይ። ብጣዕሚ እየ ልብስቲ። ቻው። ወይ ሕሾት፣ ወይ ሕሾት። ወይ ሕሾት ለይገብሮ ነገር ለይብሉ፣ አ? እዚ ኣዋልድ ኣጋርና ሃፍታም፣ ሃፍታም ኣይትፍትያ። በቃ ትፈትዮ ዓርኪ ተሃልዩኪ ምስኡ ትቕጽሊ። ዋላ ሃፍታም ኣይኹን፣ ብሓደ ሰሪሕኩም ትፍትሙ። ከምኡ እዩ ህይወት። አ? ዋ። ኣይ፣ ሶስቲ። ከማኻ መንጢለ በልዕ ርእየ ኣይፈልጥን እንደ ኣነ ብህይወተይ። ሕጂ መጀመርታ፣ በታ ብልቢ ዝምነያ ጓል መጺኻኒ። ረዲኻኒ? ስዒብካ ብኽዳነይ መጺኻኒ። ትማሊ ኣርባዕተ ሓሙሽተ ክዳን ኣቕዲድካኒ። ገበታ ክዳውንቲ። ኣነ ናይዚ ወርሒ መወዳእታ ንኣዲስ ክኸይድ ዕላማ ዝነበረኒ ብሰንኪ ክዳውንተይ ተሪፈ ኣለኹ። ሰብ ክርኢ ክኸይድ ሓሲበ ነይረ። ብሰንኪ ክዳውንተይ፣ ክዳን የብለይን፣ ቅያር ክዳን። እ? ገበታ ብራቴል ኣቕዲድካኒ። ካብ መገሻ ኣትሪፍካኒ፣ ካንስል ጌርካዮ ናይ ኣየር ትኬት። ብመጻኢ ትጻወት ዘለኻ ፍጥረት እኮ ኢኻ ንስኻ። ሓንቲ ቅጽዓት ሃዲም ኢልካስ ብዕብዕ ክትብል? ዋ። ቅድሚ ሰለስተ ኣርባዕተ ዓመት ዝገዛእካዮ ክዳን መሽካ መጺኻስ ከመይ ኢለ? እዚኣ ብእውነት ለካ ኣለኹ፣ ከምዚ ገለ ዓንተይ መኒዐያ ምሽ? ኣይትቕደድን እያ፣ ረእዮ እዚ ሜርክ እዩ። ሜርክ። ርኣዮ እዚ እንታይ ዓይነት ሜርክ፣ እዚ ትሪኦ ኣለኻ፣ እዚ ንስሪ እዩ። ንስሪ ዓርከይ፣ በል። እኮ ምስቲ ናተይ ከም ዝኸውን እያ። ላቕዋ፣ ላቕዋ ርጉም ሰብ እዩ፣ ባይ ዘ ወይ። ላቕዋ፣ ላቕዋ፣ ላቕዋ እዩ። ክትምሕል ኢኻ፣ ብምንታይ ኢኻ፣ ብምንታይ ኢና ክንሕዘካ እኮ ጠፊእና እምበር፣ ኣነ ዋላ ክምሕል እየ። ስጋ ዲነ። ብዲነ ኢልካ ክትምሕል? ናይ ልበይ ስለ ዝኾነት፣ ይቕሬታ፣ ቅድሚ ኩሉ ንዓ ስለ ዝቐድም። ዋ። ኦኬ። ጸገም የብሉን። ጸገም የብሉን። ጽቡቕ፣ ጽቡቕ ማሕላ እዩ። ናይ ብሓቂ ማሕላ ትመርጽ። ምስኪናይ። ጸገም የብሉን ዝሓወይ። ባዕልኻ እንተኾንካስ እንታይ ኢኻ ትብል? ሓሊማ ትምርዓወስ ፋጥማ ትሕጎሞ ዲኻ ትብል? ወይ ሽግር። በስመ ኣብ፣ በስመ ኣብ። ወላዲተይ ይሃድም እየ ደሓን ዲያ በዓልከይ ሪለ ክነግረካ። ይሃድም እየ። ነነ ወላዲተይ ይሃድም እየ። ወይለከይ። ኖ፣ ኖ፣ እስኻ ላቕዋ ኣይኮንካን ዝገርመካ። ዋይ፣ ብዲነ የለይ ድያ፣ ኣታ ብዛ ልፎት እያ፣ ብዛ ናይ ልበይ የለይ ድያ። ላቕዋ በቃ፣ ካብዞም ሓሳራት፣ ካብዞም ዝተረጎሙ ሓደ ሰባት በቃ ላቕዋ እዩ ሓደ በቃ። ብጸርፊ ዲኻ፣ ብተግባር ዲኻ? እንታይ ትብልዎ ላቕዋ ሕዚ? ኣይ። ነሽ፣ ከምዚ ኢሎም ነሽ። ክትሪኦም ከለኻስ ሓደሽቲ ፍቑራት እዮም ዝመስሉ። ቴዲ ኣፍሮ እዩ ናይ ኢትዮጵያ ደራፊ፣ ፈሊጥኩሞ ኣለኹም። እወ፣ ምስ በዓልቲ ቤቱ። 12 ዓመት ካብ ዝምርዓዉ ድሕሪ ቁሩብ መዓልታት ክገብሩ እዮም። ኣርባዕተ ቆልዑ ወሊዶም ኣለዉ። እወ፣ ሕጂ ንዓይ እንታይ እዩ ዝዛረበኒ ዘሎ? እቲ ስእልታት ካብ ትማሊ ተዘርጊሑስ፣ ብዙሕ ሰብስ እንዳገረሞ። ከመይ እዮም? ማለትስ ኣነ ወላ እንታይ ድገርመኒ? እቶም ቅድመና ዝተወለዱሲ ንሕናስ ቀዲምናዮም ንኣርግ። ከመይ እዩ ደኣ ማለተይሲ? ኣነስ ቴዲ ኣፍሮ ካብ ዝበሃልስ ቀደም፣ ቀደም፣ ቀደም ቴዲ ኣፍሮ ክበሃል ሰምዕ ነይረ። ንሕና እንዳኣረግናስ እሶም እንዳነኣሱ። እንታይ እዩ እቲ ምስጢር? እንታይ እዩ እዞም ገለ ሰባት መመሊሶም ዝንእሱ? ከመይ? ቅርሽኒ ኣሕዋት፣ ቅርሽና፣ ለይምጭናቕ ብቻ እዩ። ማለት ዘጨንቕ ነገር ስለ ዘይብሎም ድዩ? ሓወላ ዝሕወል ስለ ዘይብሎም ድዩ? እሺ፣ እሺ፣ ርጉ። ኣይ፣ ሓወላ ዝሕወል ስለ ዘይብሎም ድዩ? ከመይ፣ ኣነ ሰበይቶም ስለ ዘይተሸግሮም ድዩ? ወላ እሳ ንባዕላ፣ ኣርባዕተ ወልዳ ማለት እዩ። ንሕማቕ ስለ ሪኦኩም እየ። ስቕ ኢሎም ንኣሽቱ ዝመስሉስ እንታይ እዩ ማለት? ወይ እቲ ሃብቲ ድዩ? እቲ ሃብቲ? ቀደምሲ ሃብታማት ነበሩ ኣብ ሃገርና ገለስ ትፈልጡ ኢኹም። ገጀፍቲ፣ ዘፍጣጣት፣ ገለ፣ ገለ እዮም ነይሮም። እዞም ናይ ሎም ሃብታማት እንታይ እዮም መመሊሶም ዝንእሱቱም ሰባት? እንታይ እዮም መመሊሶም ዝንእሶም ኣቱም ሰባት? ተኣምር እዩ። ምናልባት እቲ ጭሕሚ ደይ ምህላው ዶ ኸውን ሕጂ ቴዲ ኣፍሮ እውን መመሊሱ ዝንእስ ዘለዎ? ከምኡ እንተኾይኑ እኳ፣ ብጭሕሚ እንተኾይኑ እኳ፣ እቶም ጭሕሚ ደይብልና ተስፋ ኣለና፣ ቀልጢፍና ኣይንኣርግን ኢና። እወ፣ እቶም ጭሕሚ ደይብልና ኣይንኣርግን ኢና ማለት እዩ። ዳንኣስና ንታሕቲ ክንከይድና ማለት እዩ። ወይ ምናልባት እቲ ጥረ ስጋ ዶ በልዑ ኾኑ፣ እቲ ጥረ ስጋ ዶ ኸውን፣ ኣነ ይርዳእኒ። ብዝኾነ ግን እንዳነኣሱ ዝንእሱ ይበዝሑ እዮም ዘለዉ። ሃብቲ ግን ክኸውን ይኽእል እዩ። በቃ ሓደራ ኣሕዋት፣ ብዝተኻእለ መጠን ንክንህብትም ክንጽዕር ክንክእል ኣለና። በቃ ኣነ ሎሚ ኢለ ካብ ዜና ዘቕርብ ገለ፣ በቃ ሰብ ክህብትም ክኽእል ኣለዎ። እዚ ክትዕወቱ ኣብ ህይወትኩም 10 ምኽሪ ዶ፣ 20 ምኽሪ ዶ፣ ኣብ ፍቕሪ ንክትዕወት፣ ኣብ ሓዳር ገለ ዝብል ነገር ገዲፍኩም ሓንቲ ዕላማ ሓዙ። በቃ ሃብታም። ክንህብትም ንጽዓር። ጸዓሩ። እወ። ኣይሰኣነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። የቐንየልና ነሽነሽ፣ ያ። መርከብ። ኧረ መርከብ፣ ኧረ መርከብ፣ ኧረ መርከብ፣ ሕደግ በይዛኻ። ስሕብ ግጥም፣ ኧረ፣ ኧረ፣ ኧረ መርከብ። ኧረ። መርከብ፣ መርከብ ድገሚ። እስኪ ጋይስ፣ ናብ መጨረሻ ቪድዮና ኔዋ። እስኪ ሞኒካ እስኪ ላወቶ መልስ እኒኦ። ሃይ። ሃይ፣ ነጃውስ። ኣለኹም ዶ? ነጃውስ። ነጃውስ እዩ ኣሲልኻስ፣ ነጃውስ እዩ። ብዚ ተባትኑ ኣለኹም፣ ብዚ ትብትኑ ኣለኹምስ እንታይ እየ ገይረ እዩ ዝመልእኽታ እዚኣ። ጠላል፣ ጠላል በል ኢለ ኣብ ኤክስፖ መጻዊ። ውይ፣ ውይ፣ ማራስከ። ብሓንሳእ ኣለና። ምስ ረኸበትኒ ተሓጒሳ። እዋ፣ ምስ ተመለሰት። እዋ። ሞኒካ። Thank you. ው። ሞኒካ ኣይተኻእለትን እያ፣ ቃሓት። ሞኒካ ኣይተኻእለትን እያ። እስኪ ና ዶክተር ቴድሮስ ኣድሓኖም እስኪ ምስ ጓሉ ለሎ ቪድዮ እኒኦ እስኪ ንረኣዮ። Which way? It's behind you. Behind me? ሄሎ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሳብስክራይብ ላገርኩም ፋሚሊ ምዃን ትኽእሉ ኢኹም። እዚ ቪድዮ ተተመችኩም ላይክ ምግባር ከይርሳዕ። ፒስ።